بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. أهلا وسهلا ومرحبا بكم في برنامجكم رسالة سلام. ክቡራት ሰማዕትና፣ ሎማዓንቲ መበል 10ይ መዓልቲ ናይ ወርሒ ረመዳን 1443። እዚ ወርሒ እዚ ዓዚም ዝኾነ ወርሒ፣ ብዙሕ ስራሓት ንገብረሉ ኮይኑ ክርከብ እንከሎ፣ ካብቲ ዝበለጸ ዝለዓለ ስራሕ ረቢ ዝፈትዎ፣ ብደይ ንሱ ከማን ንሕና ሓንቲ ተቐባልነት ዘይብልና ኮይኑ ዝርከብ إخلاص لله سبحانه وتعالى። إخلاص لله سبحانه وتعالى። ረቢ ስብሓነሁ ወተዓላ ኣዚዝና ኣብ ክቡር ቁርኣኑ፣ وما أمروا إلا ليعبدوا الله مخلصين له الدين حنفاء. وما أمروا إلا ليعبدوا الله مخلصين له الدين حنفاء. ኣብ ሱረት ዙመር ድማ ኢልና ክቡር ጎይታ፣ ألا لله الدين الخالص. ألا لله الدين الخالص. ንኹሎም ኣንብያ በዚ ስራሕ እዚ ረቢ ስብሓነሁ ወተዓላ ልኢኽዎም። ولقد بعثنا في كل أمة رسولا أن اعبدوا الله واجتنبوا الطاغوت. أن اعبدوا الله واجتنبوا الطاغوت። እሱ ኸዓ أن اعبدوا الله ማለት ብጀካ ንረቢ ስብሓነሁ ወተዓላ ኣምልኾትኩም ንኻልእ ከይትህቡ። እዚ ኸዓ ኢኽላስ ማለት እዩ። ኢኽላስ ኣብ ቋንቋ ዓረብኛ፣ ክቡራት ሰማዕትና፣ ሳፊ፣ ጽፉፍ፣ ጽሩይ፣ ቅንጣብ ሕውስዋስ ዘይብሉ ማለት እዩ። ብለካ እዚ ኻልስ ንፉላን እዩ። ኻልስ ንፉላና ማለትሲ፣ ብጀካ ንዕኦም ካልእ ዘይብሉ፣ ቅንጣብ ሕውስዋስ፣ ቅንጣብ ሽርካ ዘይብሉ ማለት እዩ። እዚ ኣብ ቋንቋ ዓረብኛ። ኣብ ቋንቋ ድማ ናይ ሸርዒ፣ ብረኣያ ናይ ዲን ድማ፣ እታ ትገብራ ስራሕ ዒባዳ ሊላሂ ተዓላ ክትከውን ኣለዋ። ሊላሂ ተዓላ ክትከውን ኣለዋ። ቅንጣብ ሽርኪ ተላታ ትፈርስ። ሕጂ እዚ ነገር እዚ፣ በዚ ነገር እዚ መፂኦም ኩሎም ኣንብያ፣ ሰይድና መሐመድ ሰለላሁ ዐለይሂ ወሰለም آخرهم خاتم الأنبياء والمرسلين ኢሎም፣ إنما الأعمال بالنيات وإنما لكل امرئ ما نوى فمن كانت هجرته إلى آخر الحديث። ሕጂ ዝኾነ ስራሕ ዝሰርሖ ወዲ ኣዳም፣ እታ ንይኡሲ ክፈልጥ ኣለዎ። ንይኡ ንምንታይ ይገብር ኣሎ? ትሰግድ ኣለኻ ሓሙሽተ ወቕትኻ ንምንታይ? ሰደቃ ትህብ ኣለኻ ንምንታይ? ይሂ ዳዕዋ ትገብር ኣለኻ፣ ሰብ ትምህር ንምንታይ? እዚታት ሕጂ ኩልሁ ኣብዚ ሓዲስ እዚ ይኣቱ። እንተ ደኣ ሊላሂ ተዓላ ተኾይና፣ ረቢ ስብሓነ ወተዓላ ይቕበላ። ረቢ ካብቶም ሙኽሊሲን ይግበረና ወይግበረኩም። እንድሕር ቅንጣብ ሽርኪ ወላ ንእሽተይ ተሃልዋ፣ ረቢ ስብሓነ ወተዓላ ኣይቅበላን እዩ። ወገዲፍዋ እዩ ዝኸይድ ክቡር ጎይታ። እቲ ሽርካ ዝተገበረሉ እምበኣር ኪድ ካብኡ ውሰድ፣ እቲ ብልጫ ናትካ ይበሃል። እዚ ነገር እዚ ከቢድ ነገር እዩ ኣብ ዓይኒ ረቢ ስብሓነ ወተዓላ። ቀሊል ኣይኮነን። ንስኻ ዓመል ትገብር ፋልሶ ክጸንሓካ ከሎ ሙሲባ እዩ እዚ። وقدمنا إلى ما عملوا من عمل فجعلناه هباء منثورا። ንምንታይ? ሙሽ ሰሪሖም እዮም፣ ዱዓ ገይሮም፣ ናብ ረቢ ቀሪቦም። ንምንታይ هباء منثورا? ለኣኒ ኢልካ ሽርካ ኣለዎ። ንረቢ ጥራይ ኢሎም ኣይኮነ ንሳቶም እዚ ኣምልኾቶም ሂቦም፣ ሽርካ ገይሮም ኣለዉ። ስለዚ إن الله لا يغفر أن يشرك به ويغفر ما دون ذلك لمن يشاء። ረቢ ስብሓነ ወተዓላ ሽርካ ዘላታ ስራሕ ኣይሳምሕን ኢሉ እዩ። ኣይሳምሕን ኢሉ እዩ። ወኻልእ ነገር ዘንብታት ሽርካ ዘይብሉ ክኸውን ከሎ ንድላዩ ክሳምሕ ይኽእል እዩ እያ ትብል ዘላ እዛ ኣያ እዚኣ። ኢዘን ኢኽላስ ክበሃል እንከሎ ክቡራት ሰማዕትና ቀሊል ነገር ኣይኮነን። ኢኽላስ ዝገበረ ማዕናቱ ኣብ ዓብይ ጣዓ ኣትዩ ኣሎ። እኽላስ ዘይገበረ ማዕናቱ ኣብ ዓብይ ድንገት ኣትዩ ኣሎ። እስኪ ሕጂ ንርኣይ እቶም ኢኽላስ ሊላሂ ተዓላ ኢሎም ዝገበሩ እንታይ ተጓኒፍዎም? እቶም ድማ ብደይ እኽላስ ዝሰርሑ ኸ እንታይ ተጓኒፍዎም? እስኪ ንርኣይ። ምእንቲ ንዚ ክብደት እዚ ክንርኢ። ሕዚ እኹል እዩ እታ ኣያ እቲኣ፣ إن الله لا يغفر أن يشرك به ክብል ከሎ ክቡር ጎይታ የሰንብደካ እዩ። نسأل الله العافية والسلامة። لذلك ንረቢ ገዲፉ ንኻልእ ዝሓትት ከምኣ ኢሉ ተሞይቱ፣ እይ፣ ከሲሩ ኣዱንያ ወልኣኺራ። نسأل الله العافية والسلامة። ንረቢ ገዲፉ ያ ረብ፣ ያ ረብ ክንዲ ዝብል፣ ሼኽ ኣደም ኣልኪናኒ፣ ሼኽ ገለ፣ ሼኽ ገለ፣ መጀን፣ ሓግዙና፣ ከምዚ ክንገብረልኩም ኢና ኢሉ ንረቢ ገዲፉ ስብሓነ ወተዓላ። ኣነ ኣብዚ ነገር እዚ መርትዖ የብሉን። ንሕና ዘንብና ብዙሕ እዩ፣ ብኦም ጌርና ኢና ናብና ክንበጽሕ። እዚ ነገር እዚ ሰይድና መሓመድ ኣፍሪሶሞ እዮም። እዚ ነገር እዚ ሕጂ ኮነን ተባሂሉ። በዓል ኩፋር ቁረይሽ ኢሎሞ እዮም፣ إنما نعبدهم ليقربونا إلى الله زلفى። يعني ما نعبدهم إلا ليقربونا إلى الله زلفى ኢሎም እዮም ቀደም ኩፋር ቁረይሽ። ሎሚ በጺሕና ንሕና ገይና ኣብ ዓድና እዚ ነገር እዚ ክህሉ እንከሎስ ዘሕዝን እዩ፣ ወላሂ ዘሕዝን። 1400 ደኣን ንምንታይ ተዋጊኦሞ ሰይድና መሓመድ ነዚ ዘረባ እዚ? ምእንትን ሰብ ንረቢ ገዲፉ ነዞም መሻይኽ ከይሓትት። ሕራይ ዱዓ ግበረሎም፣ እስትቕፋር ግበረሎም፣ ንሳቶም እዮም ደልዩ ካባኻ እምበረ ንስኻ ካብኦም ክትደሊሲ ወላሂ ደሕዝን እዩ። ሙት እንታይ ክእለት ኣለዎ? ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ إن الإنسان إذا مات انقطع عمله። الإنسان إذا مات انقطع عمله፣ خلاص። ወዲ ሰብ እንድሕር ሞይቱ እቲ ዓመል ናቱ ደው ኢሉ እዩ። ደው ብል ዓመል ናቱ። ሓንቲ ነገር ገብረልካ ኣይክእልን እዩ። ያው ከማን ንሱ እዩ ካባኻ ዝደሊ። ሕጂ እዚ ነገር እዚ ሲ ንሕና ዘንብና ብዙሕ እዩ፣ ብኦም ገርና ናብ ረቢ ክንበጽሕ ገለ መለ እዚ ኢሉ ከምዚ እንዳበለ ሸኽ እከለ ተሓደሩና 1000 ጨውራ ኣርባዕተ መሓውራ እንዳበለ ዝሞተ፣ ከምዚ እንዳገበረ ዝሞተ፣ ኢና ሊላህ ወኢና ኢለይሂ ራጅዑን። ኣብ ኸሳራ ናብ ኸሳራ ኣትዩ ኣሎ ማለት እዩ። خسارة في الدنيا، خسارة في الآخرة። نعوذ بالله። والله، إن الله لا يغفر أن يشرك به ويغفر ما دون ذلك لمن يشاء ومن يشرك بالله فقد ضل ضلالا بعيدا ኢሉ ክቡር ጎይታ። እዚ ቁርኣን ዘሎ እዩ ክቡራት ኣሕዋተይ፣ ቀሊል ከይመስለኩም። ያኒ ብርሃን ስዒድ ኢልዎ፣ ወላ ዓብዱልዓዚዝ ዓጣ ኢልዎ፣ ወላ መሓመድ ዓብደላ ኢልዎ ኣይኮነን። መን ደኣ ኢልዎ እዚ? ክቡር ጎይታ ኣብ ክቡር ቁርኣኑ። ስለዚ እዚ መጠንቀቕታ የድልየና፣ ክነንተብህ የድልየና። ንርኣይ ሕጂ ርአ። እቶም እኽላስ ገይሮም ዝገበሩ ሓዲስ ሳሒብ ኣልቢጣቃ። ሳሒብ ኣልቢጣቃ መን እዩ? እዚ የውም ኣልቅያማ ሰብኣይ ይጽዋዕ ኣብ ቅድሚ ረቢ ስብሓነ ወተዓላ። መላኢካ ጸውዕዎ። ሕጂ ኩሉ እቲ ዘንብታት ዝገበሮ ብስጅላት ኣየናይ መጽሓፍቲ ይመጽእ። ሕራይ መላኢካ ብልዎ፣ እዚ ሕማቕ ስራሕ ንስኻ ሰሪሕካዮ? እወ፣ ኣነ ሰሪሐዮ ይብል። እዚ ነገር እዚ፣ ካብዚ ነገር እዚ ትነጽጎ ወይ ትስዝርዞ ነገር ኣሎ? ንስኻ ደይትቕበሎ ኣሎ? ላ፣ ኩሉ ገይረዮ እየ፣ እዚ ናተይ ስራሕ እዩ ይብል። ሕጂ ኣብ ስንባዶ እዩ ዘሎ። እዚ ኩሉ ዘንብታት ተጻሒፉ እዩ ዝብል ዘሎ ብነፍሱ። ያ ኣላህ፣ ቅንጣብ፣ ያኒ ደይተርፍ፣ ما لهذا الكتاب لا يغادر صغيرة ولا كبيرة إلا أحصاها። የውም ኣልቅያማ ኩሉ ተጻሒፉ እዩ ዝመጽእ። እዚ ድማ ክቡራት ሰማዕትና፣ ኣይንገረም። ሎሚ እኳ ኩሉ ንስኻ ተዛረብካዮ ብሞባይሊ ፋቱራ ክመጸካ እንከሎ ቮይስ ኩሉ ነግርካ፣ ብሰዓት ክንዲዚ ከምዚ ኢልካ ተዛሪብካ፣ ደቂቃ ድዩ ሳንያ ድዩ ኩሉ ተጻሒፉ መጸካ። እዚ ሳይንገረም፣ እዚ እኳ ስራሕ ናይ ወዲ ሰብ ዝገበሮ ስራሕ ናይ ረበል ዓለሚን ደኣ ከመይ ክኸውን እዩ? ሸውዓተ ሰማይ ዝኸለቀ፣ ንወዲ ኣዳም ዝኸለቀ። መላኢካ ብልዎ፣ ካብዚ ነገር እዚ ንስኻ ትነጽጎ ነገር የብልካን? ኣበደን። ካልእ ስራሕ ከለካ ዶ ዝገበርካዮ? የብለይን። ኸላስ፣ ከምዚኣ ኢሉ ንሓዊ ጀሃነም ክኸይድ ኢሉ ነፍሱ እንዳበለ እንከሎ ይብልዎ፣ ላ፣ ኣላትካ ሓንቲ ብጣቃ፣ ከርቲ፣ ንእሽተይ ካርድ ኣላትካ ብልዎ። እሞ እዛ ካርድ ደኣ ምስዚ ኩሉ መጽሓፍቲ እንታይ ከጠቅም እያ ይብል። ኣላ ይብልዎ፣ ንስኻ ኣብ ቅድሚ ረቢ ኣይትዝለምን ኢኻ። ونضع الموازين القسط ليوم القيامة فلا تظلم نفس شيئا وإن كان مثقال حبة من خردل أتينا بها وكفى بنا حاسبين። እዚ ጸወታ ኣይኮነን። ኣብ ቅድሚ ረቢ ሓንቲ ቅንጣብ፣ ስራሕ ዝሰራሕካያ ትብዕ ትንኣስ ትዕበ ኣየሕልፋን እዩ ክቡር ጎይታ። فمن يعمل مثقال ذرة خيرا يره ومن يعمل مثقال ذرة شرا يره። እምበኣር እዚ ሰብኣይ እዚ ንእሽተይ ብጣቃ ኣላትካ ብልዎ። ሕራይ ትመጽእ እታ ብጣቃ እንታይ ተጻሒፍዋ ኣሎ? لا إله إلا الله፣ لا إله إلا الله ተጻሒፍዋ ኣሎ እታ ብጣቃ። ይሪኣ እሞ እዛ ብጣቃ እዚኣ እንታይ እሞ ይብል። ሕጂ ብዎ ጽናሕ ክትምዘን እያ። እቲ ኩሉ ስጅላት ኣብ ዓቢ ሚዛን ይግበር፣ ሕማቕ ዝገበሮ፣ نسأل الله العافية والسلامة። እዛ ብጣቃ እዚኣ ድማ ጽብቕቲ ዝገበራ ከኣኒ ትምዘን። ሕጂ ድርቢ ምስ ኣበልዋ ኣብቲ ሚዛን ኣቐምጥ ምስ ኣበልዋ፣ ወይ ንሳ ከቢዳ ጸኒሓ፣ ወዚ ኩሉ እቲ ስጅላት ፋሕ ኢሉ። ሱብሓነላህ። እዚ ኣብ ቅድሚ ረቢ ስብሓነሁ ወተዓላ፣ ኣብ ቅድሚ መላኢካ፣ ኣብ ቅድሚ እዚ ሰብኣይ። ሕራይ፣ እዚ ኩሉ ደኣኒ መዓሲ ተገበረሲ ፋልሶ ኸይዱ፣ እዛ ብጣቃ እዚኣ ከቢዳ፣ ላኢላሃ ኢላላህ ከቢዳ፣ ኣይዋ፣ ላኢላሃ ኢላላህ ከቢዳ። ሕጂ ሸይኽ ልእስላም ኢብን ተይሚያ እንታይ ይብል? እዚ ሰብኣይ እዚ፣ ያዕኒ፣ ብሓቂ ነታ ላኢላሃ ኢላላህ ክብላ እንከሎ ኣንጺሁ ብልቡ ኢልዋ። ፍዕለን ብጀካ ሓደ ረቢ ኣብ ልቡ ኣይነበረን። ፍዕለን ብጀካ ሓደ ጎይታ ናብኡ መጽብዓ ዝገብር፣ ናብኡ ዝውከል ካልእ ኣይነበሮን ሰብ እዚ። ወኢላ ኢልካ ክንደይ ኣለዉ እንዶኒ ምን ኣስሓብ ኣልከባኢር ላኢላሃ ኢላላህ ዝበሉ ኣብ ሓዊ ጀሃነም ዝተጠበሱ ኣለዉ። እዚ ከዓ ዝበልዎ እዮም ሰይድና መሓመድ ነስኣል ላህ ኣልዓፍያ ወሰላማ ነጊሮምና እዮም። እምበኣር ንምንታይ እዚ ሰብ እዚ ንበይኑ ኮይኑ? ኢልካ ለኣን ክብላ ከሎ መዓልቲ ብኢኽላስ ኢልዋ። እቲኣቶም ክብልዋ እንከለዉ ኣብቲ ኢኽላሶም ጎደሎ ነይሩ። እዚ እዩ ንሕና ንብል ዘለና፣ ኣንጺህካ ካብ ልብኻ ነታ ላኢላሃ ኢላላህ ምባል። እዚ ቀዳማይ ሰብ ከምዚ ገይሩ ቢሉ። ካልኣይ ኢልካ እታ ሰበይቲ፣ ምንዝርና ዝሙት ትሰርሕ፣ ከልቢ ረኺባ ጸሚኡ ወሪዳ ናብ በዓቲ ኢልኩም ትብልዎ ወላ ላ፣ ዒላ፣ ኣብ ዒላ ወሪዳ ማይ መሊኣ ኣስትያቶ ነቲ ከልቢ። ረቢ ስብሓን ወተዓላ ኣመስጊንዋ ነዚ ስራሕ እዚ ሳሚሕዋ። ኢልካ ሃል ኩሉ፣ ምንዝርና ትገብር፣ ሕማቕ ትገብር፣ ሃል ኩሉ ከምዚ ዝገብር ረቢ ክሳምሓ እዩ? ላ ኢልካ። ለኣን እዛ ሰብ እዚኣ ነዛ ስራሕ እዚኣ ክትሰርሓ እንከላ ምእንቲ ንረቢ ኢላ እያ ሰሪሓ። እቲ ረቢ ስብሓን ወተዓላ ኣብ ልባ ነይሩ። እስከ ረቢ ክረድየለይ ኢላ እያ ገይራቶ። እስከ ረቢ ሕጎሰለይ ይኸውን ኢላ እያ ገይራ። ስቕ ኢላ ስራሕ ጽቡቕ እዩ፣ ናይ ኢንሳንያ እዩ፣ እሂ ናይ ሓየዋን ጠሚኡ ኣሎ እዚ ኢልካ ኣይኮነን። ላ፣ ረቢ ክረድየለይ ኢላ እያ ገይራ። ስለዚ እዚ እዩ እቲ ኢኽላስ ሊላህ፣ ምእንቲ ረቢ ክሕጎሰለይ፣ ምእንቲ ረቢ ክረድየለይ፣ ስምዑለይ ረእዩለይ ደይብላ። ሪኢኹም? ኣብዚ ደረጃ እዚ ብፅሕዋ። ካልኣይ ድማ ኢልካ፣ ሳልሳይ ከዓ ኢልካ፣ እወ። ሳልሳይ ድማ ኢልካ፣ እቲ ሰብኣይ ኣብ መንገዲ እንዳኸደ እንከሎ ዓብዪ ኦም ረኺቡ ንኣስላም ደኣዚ ኣብ ማእከል መንገዲ። ሕጂ ከይዱ ነዛ ኦም እዚኣ ቆሪፁ ነቲ መንገዲ ኣስራሕ ኣቢልዎ። ረቢ ስብሓነ ወተዓላ ከፊሩሉ ኣብ ጀና፣ ኣንሃር ናይ ጀና ኣብኡ ክጋላበጥ ተራእዩ። እቲ ይብል ሸይኽ እስላም ተይሚያ፣ እዚ እውን ስራሕ እንትሰርሖ፣ ያኒ፣ ማንም ሰብ ትሰርሖ ኣብ ደረጃ እዚ ኣይምበፅሐን። እንታይ ደኣ ኣብ ደረጃ እዚ ብፅሕዎ? ኢኽላስ ሊላሂ ተዓላ ኢሉ ገይርዋ፣ ምእንቲ ረቢ ክሕጎሰለይ ኢሉ ገይርዋ። ስለዚ ዝኾነ ስራሕ ክቡራት ሰማዕትና ሊላሂ ተዓላ ኢልካ ትሰርሖ በረካ ገብረሉ ረቢ ስብሓነ ወተዓላ፣ ወይሕልዎ ባዕሉ ወይክብክቦ። ፈለው ሰደቁ ላሃ ለካነ ኸይረን ለሁም። ሊላሂ ተዓላ ተኾይና፣ ያ ሰላም፣ ኑር ዓላ ኑር ትረክብ። እዚኦም ሰባት እዚኣቶም ሓደ እውን ራብዓይ ኣሎ። እንታይ ገይሩ ኢሎምኻ? ኣብ መንገዲ፣ ካብ ሓደ ዓዲ ናብ ሓደ ዓዲ ይገይሽ። ሕጂ እንዳገሸ እንከሎ፣ እዚ ሓቂ እዩ፣ ነጊሮምና ሰይድና መሓመድ ዓለይሂ ሰላም ኣብ ኣሓዲስ ተረኺቡ ኣሎ። ነጊሮምና ክንብል ከለና፣ እቶም ዑለማ ነጊሮም፣ እቶም ዑለማ ከዓ ከምኡ እንዳበለ ናባና በፂሑ ማለት እዩ። ሕጂ ኢልካ ሰብ እዚ ካብ ሓደ ዓዲ ናብ ሓደ ዓዲ ይገይሽ። ምስ ገሸ ኣብ መንገዲ መላኢካ ወርዶ ይብሎ፣ ደው ኣቢሉ፣ "ናበይ ትኸይድ ኣለኻ?" "ኣነ ደወ ንዓዲ እከለ፣ ናብ ዓዲ እከለ።" "እንታይ ደሊኻ?" "ሓደ ሓወይ ኣስላማይ ኣብኡ ኣሎ፣ ክዛየሮ ከይድ ኣለኹ፣ ክበጽሖ።" "ዋ፣ ካብኡ ነገር ትደሊ ነገር ኣለካ?" "የብለይን።" "ኣነ ሓንቲ ነገር መስለሓ የብልካን?" "ኣበደን።" "ንምንታይ ኢልካ ትኸይድ ኣለኻ?" "ሓወይ ፊላህ እዩ፣ ኣስላማይ ስለ ዝኾነ፣ ኣብ መንጎይን ኣብ መንጎኡን መውስቦ የለን፣ ኣብ መንጎይን ኣብ መንጎኡን መስለሓ የለን። ብጀካ በስ ሓወይ ንረቢ ኢለ ፈትየዮ፣ ንዕኡ ኢለ ከዓ ዝያራ ገብረሉ ኣለኹ።" "ኣይ፣ ሓንቲ የብልካን?" "ኣበደን። እምበኣር ኣነ መላኢካ ካብ ከምዚ ወዲ ከምዚ ዝኾንኩ ሰማይ ወሪደ፣ ረቢ ስብሓነ ወተዓላ ኣዚዝኒ ክብለካ፣ ከምቲ ንስኻ ንረቢ ኢልካ ዝፈተኻዮ፣ ረቢ ድማ ፈቲካ ክብሽረካ ኢለ ወሪደ።" ኣላህ፣ ኣላህ። ኢኽላስ ከም ዝገብር፣ ኣይዋ፣ ሪኢኹም? ኢኽላስ ክሳዕ ደረጃ መላኢካ ወሪዶም ዝብሉኻ። እዚ ድማ እዚ፣ ወላ ብዘበን እስራኤል ይኹን፣ ክቡራት ሰማዕትና፣ ኣብ ዘበን ዘለናዮ እውን መላኢካ ክወርዱ ይኽእሉ እዮም። ያኒ ሙዕጅዛታት፣ ከራማታት ሲ ንበኒ እስራኤል ጥራይ ኣይኮነን። ሓታ ንኡመት መሓመድ እውን ክንደይ ሰሚዕና፣ ክንደይ ርኢና ኢና። ስለዚ ክሳዕ ቅያም ሰዓ እዚ ነገር እዚ ኣሎ። ኢኽላስ ጥራይ ይሃሉ። ሊዛሊክ ኢሉ ክቡር ጎይታ፣ "ፈለው ሰደቁ ላሃ ለካነ ኸይረን ለሁም።" እዚ እቲ ደረጃ ናይ ኢኽላስ ክህልወካ ከሎ፣ መሬት የንቀጥቅጥ፣ ሰማይ እውን ተንቀጥቅጥ ብታሕጓስ። ክሳዕ ክንዲ እዚ መላኢካ ክሳዕ ዝወርዱ፣ እወ፣ መላኢካ ስጋዕ ዝወርድ፣ ስራሕ ጽፉፍ እንተ ደኣ ኮይኑ፣ መሬት የንቀጥቅጥ እውን ክብለኩም ከለኹ፣ ሕጂ እኳ ይብሉኒ ኣለዉ፣ ፋስል ግበር፣ ፋስል ገይረ ክምለሰኩም እየ። ኣሪሐኩም ኣይትኽእሉ፣ ክቡራት ሰማዕትና። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና። ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸኣ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም የራኽበና። ዕላል ኣቦታት ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ከምኡ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። ብስምላህ ራሕማን ራሒም። ክቡራት ሰማዕትና፣ ተመሊስናኩም ኣለና። እንታይ ክብል ደልየ ነይረ? እምበኣር እቲ ኢኽላስ እንድሕር ደኣ ኣብ ልቢ ሰብ ሰፊሩ፣ ኣጅሩሁ ብዙሕ እዩ። ወእቲ፣ ያዕኒ፣ ፋይድኡ ዓዚም እዩ። ዘኪረልኩም፣ እዚ ሰብኣይ ኣብ መንገዲ ናብ መንገዲ እንዳኸደ እንከሎ፣ ረቢ ስብሓነ ወተዓላ መላኢካ ሰዲዱሉ። መበል ሓምሻይ መስረጃ ድማ፣ እቶም ኣብ በዓቲ ኣትዮም እምኒ ዓብይ፣ ብንፋስ ድዩ ብማይ ድዩ ወዲቑ ምስ ዓጸዎም፣ ክወጹ ኣይከኣሉን ካብቲ በዓቲ። ሕጂ ኣዱንያ ጸቢባቶም። ወሰብ ድማ ብኡ ዝሓልፍ የለን። ሞት እያ ዘላ፣ ወይ ረቢ ስብሓነ ወተዓላ ከድሕኖም ኣለዎ። ሕጂሲ እንታይ ትኹን? ርእየሞ እዛ ነገር እዚኣ፣ ንስኻ ሕጂ ነብስኻ ምስኦም ዘለኻ ሕሰብ። እዚ ኣብ በዓቲ እዮም ዘለዉ፣ ክድቅሱ ኢሎም ወላ ከዕርፉ ኢሎም ምስ ኣተዉ፣ ብኸመይ ከም ዝብል ዓብይ ዳንጎላ መጺኡ ነዛ በዓቲ ዕጹው ኣቢልዋ። ላኢላሃ ኢለላህ። ክደፍእዎ ተበሉ፣ መን ክደፍእ? ክንዲ ገለ ዝኾነ ዳንጎላ እዩ፣ ክትደፍኦ ኣይትኽእልን ኢኻ። ጎቦ እዩ፣ ዓቢ እምኒ። መን ክደፍኦ? ኣበይ ዘሎ ሓይሊ እዩ? ሕጂ ስብሓንላህ፣ ንሳቶም ለባማት ኮይኖም ጸኒሖም። ካብዛ ጸበባ እዚኣ ብጀካ ረቢ ካልእ ደውጽኣና ሰብ የብልናን። ኣላህ፣ እሞ እንታይ ንግበር? ዱዓ፣ ዱዓ ንግበር ኢሎም። ሕጂ ዱዓ ክገብሩ እንከለዉ፣ በቲ ንሳቶም ጽፉፍ ስራሕ ዝሰርሕዎ፣ ብእኡ ጌርና እስቲ ናብ ረቢስ ንቕረብ። እዚ እንታይ ይበሃል? ወሲላ። ወሲላ ይበሃል። እቲ በቲ ስራሕ ጽቡቕ ዝሰራሕናዮ ሲ፣ ሊላሂ ተዓላ ኢልና ሲ ዝገበርናዮ ናብ ረቢ ስብሓነ ወተዓላ እስኪ ንሕተት። ሕጂ ኩሉ ዋሒድ ካብዚ ኩሉ፣ ያኒ፣ ደቂ መን ከም ምዃኖም ከ ኣላሁ ኣዕለም፣ ደቂ 50 ድዮም፣ ደቂ 60 ድዮም፣ ንኣሽቱ ድዮም፣ ላኪን ዓበይቲ ከም ምዃኖም ይፍለጥ። ሕጂ ኩሉ ዋሒድ ክሓስብ ይጅምር፣ እንታይ ስራሕ ሰሪሑ ሊላሂ ተዓላ ኢሉ ዝገበራ፣ ቀንጣብ ሽርኪ ደይብላ፣ ብጀካ ሊላህ ሳፍያ ናቕያ። ሪኢኹም? ሕጂ ሓደ ተሲኡ ኢሉ፣ ያ ረብ፣ ጓል ሓወበይ ነይራትኒ፣ ብጣዕሚ ዝፈትዋ፣ ብጣዕሚ ዘፍቅራ፣ ኣዱንያ ጸቢባታ፣ ገዛ ክራይ ኣትይዋ፣ ስቤዛ መጺዋ፣ መጺኣ ሓቲታትኒ ገንዘብ፣ ነብስኺ ተደይ ሂብክኒ ገንዘብ ኣይሂበኪን ኢለያ። ንሳ ተገዲዳ እምበኣር ሕማቕ ንኸገብር ምስ ቀረብኩ ኢላትኒ፣ ረብኻ ፍራሕ። እዚ ነገር እዚ ብደይ ሓቂ ኣይትቕረቦ ኢላትኒ። ረብኻ ፍራሕ ምስ በለትኒ ብድድ ኢለ ተሲኤ ገዲፈያ፣ እቲ ገንዘብ ድማ ሂበያ። ኦ ክቡር ጎይታ፣ ንዓኻ ኢለ ገይረያ ተኾይነ እዛ ነገር እዚኣ፣ ንዓኻ ኢለ እንተ ደኣ ብድድ ኢለ ካባኻ ፈሪሐ እንተ ደኣ ገዲፈዮ እቲ ስራሕቲሲ ካብዛ ጸበባ ዘለናያ ኣውጽኣኒ ኢሉ ዱዓ ምስ ገበረ፣ እዛ እምኒ ፍንትት። ሱብሓነላህ። መን ደፊእዋ ነዛ እምኒ እዚኣ? ኣላህ ስብሓነሁ ወተዓላ። ወላኪን ክወፁ ኣይክእሉን። ቁሩብ ፍንትት ኢላ። ረበል ዓለሚን ጅብሪል ድዩ ልኢኹ ደፊእዋ ቁሩብ? መላኢካ ካልእ ድዩ ልኢኹ ደፊእዋ ቁሩብ? ኣላሁ ኣዕለም። ኣይነገሩናን ሰይድና መሓመድ። ላኪን ረቢ ይከኣሎ እዩ። ሓታ ትኣምን ንገዛ ርእሳ ባርያ ናይ ረቢ እያ። ክእዝዛ ክእል እዩ ባዕላ ክትንቀሳቐስ። ኢነ ላሃ ዓላ ኩሉ ሸይን ቀዲር። መቸም እዚ ዱዓ እዚ ንእምኒ ኣንቀጥቂጡ፣ ንእምኒ ሓሪክዎ ይብለኩም ኣለና። ንምንታይ? ብእኽላስ ስለ ዝገበረ። ሰብኣይ እዚ ጓል ሓወቡኡ ኣብ ቅድሚኣ ዘላ ሕማቕ ንክገብር ቅሩብ እዩ ነይሩ። ኣይ ረብኻ ፍራሕ ምስ በለቶ ረቢ ፈሪሑ ብድድ ኢሉ። ተን ገንዘብ ከዓ ፍቕድ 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 ኣቢሉ ሂብዋ። ሕጂ እዚ ሰብ እዚ ስርሑ ኣብቂዑ ነዛ እምኒ እዚኣ ኣንቀጥቂጣ፣ ኣወ ነዛ እምኒ እዚኣ ተሓሪካ ክኸፍት። ላኪን ክወፁ ኣይከኣሉን። ቁሩብ እያ ፍንትት ኢላ ዘላ። ካልኣይ ተሲኡ። እቲ ካልኣይ ድማ ተሲኡ ኢሉ፣ ኦ ክቡር ጎይታ፣ ሓደ ግዜ ሓደ ሰብኣይ ገንዘብ ሂብኒ፣ እዘን ገንዘብ እዚኣተን ኣማና ምሳኻ ሓዘለይ ኢልኒ። እዘን ገንዘብ እዚአን ኣብ ንግድ ኣእተየን እሞ ብዙሕ ገንዘብ ኮይኑ ተፈራርዩ፣ ማሻ ኣላህ ተባረከላህ በርኪቱ። ብድሕሪ እዚ ገንዘብ እዚ ምብርካቱ እቲ ዋና መጺኡ ድሕሪ ክንደይ ዘበን ሃበኒ ገንዘበይ ኢልኒ። ኢለዮ፣ እዚ ኩሉ ገንዘብ ትሪኦ ዘለኻ፣ እዚ ኩሉ ጥሪት ናትካ ኢለዮ። ኣይ ብኣይ ኣይትጻወት፣ ኣይትስሓቐኒ። ኣነ ኣይስሕቀካነ ወላ ኣነ ኣይሕስወልካነ፣ እዚ ገንዘብካ እዩ ኢለዮ። እዚ ገንዘበይ እወ፣ ኩሉ እዚ ገንዘቡ ገፈፈፈፍ ኣቢሉ ሒዝዎ ኸይዱ። ኦ ክቡር ጎይታ፣ እዘን ገንዘብ እዚኣተን ኣማና ሒዘየን፣ ከም ኣማና ድማ ኢለ ዝሃብክዎ፣ ንዓኻ ኢለ እንተ ደኣ ገይረዮ ኮይነ እዚ ስራሕ እዚ፣ ካብዛ ጸበባ እዚኣ ኣድሕነና ምስ በለ፣ ወየ እምኒ ከኣ ፍንትት ይብል። ላኪን ክወፁ ይከኣሉን። ኣላህ ኣማና እዩ ዝረአ፣ ኣማና ሂብዎ ብደይ ገንዘቡ፣ በቲ ገንዘብ እዚ ኣስሪሕዎ፣ ሃበኒ ምስ በሎ፣ ኩለን ገፈፈፍ ኣቢልዎን ሒዝዎን ከይዱ ከኣ እቲ ሰብኣይ። ላ፣ እዚ ገንዘብካ እዩ፣ እዚአን ጥራይ እየን፣ ንዓባ ንተሓሳሰብ፣ ኣነ እውን ሰሪሐ እንደ፣ ኣነ እውን ከምዚ ግበር ኣይበለን። እዚ ገንዘበይ እወ፣ ሒዝዎን ኩለን ከይዱ። ሰብኣይ ድማ፣ ሱብሓነላህ፣ ገዲፉሉ። ጽባሕ ንግሆ ረቢ እንታይ ክብለኒ እዩ? እዚ ኣማና እዩ ተቐቢለ፣ ገንዘበይ ኣይኮነን ምስ በለ፣ እዛ ንባዕ እዚኣ፣ እዚ እምኒ እዚ ፍንትት ትብል። ላኢላሃ ኢላላህ። ዳሕራይ ሳልሳይ ትስእ፣ ሰለስተ ሰባት እዮም ነይሮም። እቲ ሳልሳይ ግዲኡ መጽእ። ሳልሳይ ድማ፣ ያላ ሕጂ ግዴኻ በሃል። ይደሊ፣ ይደሊ፣ እንታይ እየ ገይረ? ዓመል ሳልሕ። ርኤ፣ ኣዕማል ሳሊሓ ኣብ መንጎናን ኣብ መንጎ ረቢን ንሕና ዱዓ ንገብረሉ ክህልወና ኣለዎ። ክቡራት ሰማዕትና፣ ብጀካ ረቢ ካልእ ዘይፈልጣ ሕቡእ ስራሕ ክህልወካ ኣለዎ። ሕቡእ ስራሕ ብጀካ ረቢ ካልእ ዘይፈልጦ፣ ሊላሂ ተዓላ ኢልካ ትገብራ። ላ ሰበይትኻ ይትፈልጥ፣ ላ ደቅኻ ይፈልጡ፣ ላ ጎረቤትኻ ይፈልጡ፣ ሊላሂ ተዓላ ኢልካ ዝገበርካያ። እዚኣ ንዓኣ ጽባሕ ንግሆ ትጠቕመካ። ሰይቲ ሃሩን ረሺድ ኢሎማ፣ ኣኪድ ምስ ሞተት ኣብ መናም ሪኦማ። ኣኪድ ረቢ ስብሓነ ወተዓላ ሳሚሕኪ በቲ ዓብዪ ስራሕ ዝገበርክዮ፣ ክንዲ ምንታይ ማይ ንሑጃጅ ኣስቲኺ፣ ካብ ዓዲ ናብ ዓዲ መዋሲር ጌርኪ ማይ ደብጻሕኪ፣ ክንደይ እዚ ኣኪድ በዚ ነገር እዚ ሲ ረቢ ሳሚሕኪ ኣሎ ኢሎማ። ላ ኢላቶም። እዚ ርያእ ወሱምዓ ነይርዎ። ኣይ፣ እንታይ ደኣ ንኾንኪ? ብምንታይ ደኣ ረቢ ቀፊልልኪ? ክልተ ረክዓ እሰግድ ነይረ ምሸት ምሸት፣ ብጀካ ረቢ ካልእ ሰብ ደይርእየኒ። በዘን ክልተ ረክዓ እዚኣተን ረቢ ሳሚሕኒ። ላኢላሃ ኢላላህ። ርኢኹም? ሕጂ እቲ ሳልሳይ ይትስእ። ትስእ ይብል፣ ይብል፣ ኦ ክቡር ጎይታ፣ ክልተ ወለዲ ኣረግቶት ነይሮምኒ። ምሳይ እዮም ዝናበሩ ነይሮም። ሓደ ግዜ ደንጉየ መጽየ ብስራሕ፣ ጻባ ከስትዮም ኢለ ምስ መጻእኩ ደቂሶም ጸኒሖምኒ። ሕጂ በቲ በቲ ኸኣ ደቀይ ይበኽዩ ብጥምየት። ደው ኢለ ነዘን ክልተ ጻባ ሒዘ፣ ኦ ኣቦይን ኣደይን ዶ ወይስ ደቀይ እንዳበልኩ፣ ወለደይ ከኽብር ይሕሸኒ ኢለ፣ ከምዚኣ ኢለ ጻባ ሒዘ ደው ምስ በልኩ፣ ክሳዕ ፈጅሪ ድእዝን። ምስ ተስኡ፣ ተሲኦም ነቲ ጻባ ሰትዮም፣ ጸጊቦም፣ ዳሕራይ ናብ ደቀይ ከይደ። እዛ ስራሕ እዚኣ ምኽባር ናይ ወለዲ፣ ንዓኻ ኢለ እንድሕር ገይረያ ተኾይነ፣ ንዓኻ ከሐጉስ ኢለ እንድሕር ናባኻ ቀሪበ፣ ካብዛ ሽግር ዘለናያ እዚኣ ኣውጽኣኒ ኢሉ ዱዓ ምስ ገበረ፣ እቲ እምኒ ኣጸቢቑ ፍንትት ይብል፣ ኩላቶም ክወጹ ክኢሎም፣ ረቢ ስብሓነ ወተዓላ ኣድሒንዎም ንብለኩም። ላኢላሃ ኢላላህ። ረቢ ኢኽላስ ይሃበና ወይሃብኩም። ርኢኹም፣ እዚ እዩ እቲ ፋይዳ ናይ ኢኽላስ። ሊላሂ ተዓላ ኢልካ ትገብራ ኩሉ ሳዕ ተሐጉሰካ። ብኣንጻሩ ድማ ንርኣይ። እዚኣቶም ከምዚ ገይሮም ዝወጹ፣ ሰይድና መሓመድ ነጊሮምና፣ ዛንታ ናቶም ተገዲሶም ነጊሮምና፣ ከምዚ ተረኺቡ ክብሉና እንከለዉ፣ እዚ ነገር እዚ ንዓና የረድኣና ኢኽላስ ዓዚም ከም ምዃኑ። ብኣንጻሩ ድማ ስማዕ፣ የውም ኣልቅያማ ከኣ ኢልካ ሰለስተ ሰባት የምጽእ ክቡር ጎይታ። ኣብ ቅድሚ መላኢካ ደው ይብሉ። ሓደ ተዋጋኣይ፣ ሙጃሂድ ፊ ሰቢልላህ በሃል። ንስኻ እንታይ ሰሪሕካ? ኣነ ዶ እወ ተዋጊኤ፣ ኣብ ፊ ሰቢልላህ ድማ ተሰዊኤ። እዚ መላኢካ ብልዎ ኣለዉ፣ ሓሲኻ። ንስኻ ተዋጊእካ ምእንትን ቆራጽ በዓል መዓንጣ፣ ሹጃዕ ንኽትበሃል ኢኻ ንስኻ ተዋጊእካ እምበረይ ከምዚ ኮንካን ይብልዎ፣ ሓሲኻ ይብልዎ። ሽዑኡ ይእዘዝ፣ ብገጹ ይሰሓብ ንጀሃነም። ነስኣል ላህ ኣልዓፍያ ወሰላማ። ነስኣል ላህ ኣልዓፍያ ወሰላማ። ነቲ መበል ካልኣይ ድማ ይጽዋዕ። ርኤ፣ እዚ ሕጂ ቀዳማይ ተዋጊኡ፣ ጠመንጃ ሒዙ፣ ብረት ሒዙ፣ ወላኪን ሊላሂ ተዓላ ኣይነበረን። ሰብ ንኽንእዶ፣ ሰብ ንኽብሎ፣ ተባሂሉ እዩ ከዓ በሃል። ሰብ ንኽንደካ ኢኻ ጌርካዮ፣ ቆራፅ ንኽበሃል፣ እዚ ከዓ ተባሂሉ እዩ። ብልጫኻ ወሲድካ ኢኻ ኣብ ዮም ኣልቅያማ ትቕበሎ ኣጅሪ የብልካን። ኢዘን ንጀሃነም ኢኻ ትኸይድ ይበሃል። ነስኣል ላህ ኣልዓፍያ ወሰላማ። ብገፁ ይሰሓብ ከዓ ንጀሃነም። ርእቲ ፈዩስሓቡ ዓላ ወጅሂሂ ፊ ናር። ርእቲ ሕስረት ውርደት። ንምንታይ? ንምንታይ ክቡራት ሰማዕትና ክነግረኩም እየ መጨረስታ ናይዚ ሓዲስ እዚ። ንምንታይ ሰብ እዚ ሲ ብእግሩ ዘይኸይድ ንጀሃነም? ንምንታይ ቀኒዑስ ብእግሩ ዘይኸይድ ንጀሃነም? ንምንታይ ሲ ብገፁ ይሰሓብ ንጀሃነም? እዚኣ ስቕ ኢላ ክትሓልፍ የብልና ናባና። ብዓኣ ክንዛረብ ኢና እንሻ ኣላህ። ነስኣል ላህ ኣልዓፍያ ወሰላማ። እቲ ካልኣይ ይመፅእ። ስኻኸ እንታይ ጌርካ ይበሃል። ኣነ ዶ? እወ። ቁርኣን ቀሪኤ፣ ሸርዒ ተማሂረ፣ ንሰብ ኣምሂረ፣ ምእንቲ ንዓኻ ክብል። መላኢካ ይብሉ፣ ከዘብታ፣ ሓሲኻ። ንስኻ ቁርኣን ቀሪእካ፣ ተማሂርካ፣ ምእንቲ ሰብ ክብለካ ሼኽ ኮንካ። ነስኣል ላህ ኣልዓፍያ ወሰላማ። ዓለም እዩ ንኽትበሃል። እዚ ኸዓ ተባሂሉ እዩ፣ ሰብ ኢልካ እዩ። ነስኣል ላህ ኣልዓፍያ ወሰላማ። ያላ ንሓዊ ጀሃነም ብገፁ ውሰድዎ ይበሃል። ነዑዙ ቢላህ። እዚ እውን ተማሂሩ ኣክንዲ ሊላሂ ተዓላ ኢሉ ዘምህር፣ ምእንትን ሰብ ስምዑለይ ረእዩለይ ሸኽ እከለ ሸኽ እከለ ንኽበሃል እዩ ነይሩ እቲ ንያ ናቱ። ኢኽላስ ኣይነበሮን። ሊላሂ ተዓላ ኢሉ ኣይገበራን እዛ ስራሕ እዚኣ። ስለዚ ብገፁ ንሓዊ ጀሃነም ተደርብዩ። ነስኣል ላህ ኣልዓፍያ ወሰላማ። መበል ሳልሳይ ከዓ ይመፅእ። ንዓ ስኻኸ እንታይ ጌርካ በሃል። ኣነ ዶ? እወ። እዚ ኩሉ ገንዘብ ፊ ሰቢልላህ ኣውፅኤ፣ ምእንቲ ንዓኻ ክብል ኦ ክቡር ጎይታ ኣውፅኤ፣ ሰደቃ ሂበ፣ መስጊድ ኣስሪሐ፣ ዒላታት ኩዒተ፣ ክንደይ መፃሕፍቲ ሓቲመ፣ ክንደይ ተኣሽሙ ገይረ። መላእካ ብልዎ ከዘብታ፣ ሓሲኻ። ስኻ ምእንትን በዓል ሰደቃ እዩ ክበሃል፣ በዓል ኸይር እዩ ክበሃል ኢልካ ኢኻ ጌርካ። ሊላሂ ተዓላ ኢልካ ኣይገበርካዮን። ነዑዙ ቢላህ፣ ነዑዙ ቢላህ፣ ላ ኢላሃ ኢላ ኣንተ ሱብሓነክ ኢና ኩና ሚነ ዛሊሚን። ነዑዙ ቢላህ። ምእንቲ ንሰብ ስምዑለይ ረእዩለይ ክትብል ኢልካ ኢኻ። እዚ ርኤ፣ እዚ ክቡራት ሰማዕትና ኣብ ዮም ኣልቅያማ እዩ ፈዲሓ። ነስኣል ላህ ኣልዓፍያ ወሰላማ። ኣላሁ ኣዕለም ሰብ ይርኢ ዶ ኣይርኢን፣ ላኪን መላኢካ ኣለዉ ወረቢ ሰምዕ። ወዚ ከዓ ዓዛብ እዩ። ነስኣል ላህ ኣልዓፍያ ወሰላማ። እዚኣቶም ኢልካ ሰለስተ ሰባት ብገጾም ይሰሓቡ። ንምንታይ? ለኣነ እቲ ሽርካ ንረቢ ስብሓነ ወተዓላ ተቆጥዖ ኢኻ ዘለኻ። ካብቲ ቂማ ናይ ረበል ዓለሚን ቀድር ናቱ ተጉድሎ ኣለኻ። ረቢ ስብሓነ ወተዓላ ገንዘብ ሂብካ፣ ረቢ ስብሓነ ወተዓላ ቆራፅ ገይርካ፣ ረቢ ስብሓነ ወተዓላ ዓለም ገይርካ፣ ኣክንዲ ንረቢ ኢልካ ንስኻ ተመስግን ወቲ ዒባዳ ናትካ ትብል፣ እዚ ሓቅ ናይ ረቢ ኣጉዲልካ ንረቢ ተስተናእሶ ኢኻ ዘለኻ ማለት እዩ። ስለዚ ንስኻ ኢዘን ኣይግባኣካን እዩ፣ ኣይግባኣካን እዩ ክብረት። ስኻ ዝግባኣካ ሕስረት። ንምንታይ? እቲ ክብረት ናይ ረቢ ዝግብኦ ስለ ደይሃብካዮ ንክቡር ጎይታ፣ ስኻ ድማ ክብረት ሎሚ ኣይትወሃብን ኢኻ። ስለዚ ወልዕያዙ ቢላህ ብገፁ ይሰሓብ ንሓዊ ጀሃነም። ነስኣል ላህ ኣልዓፍያ ወሰላም። ፈዩስሓቡ ዓላ ወጅሂሂ ፊ ናር ኢሎም ሰይድና መሓመድ ሰለላሁ ዐለይሂ ወሰለም። እዚ ከዓ ቅድሚ ኩሎም እቶም ሙሽሪኪን ዝበሃሉ፣ እቶም ኩፋር ዝበሃሉ፣ ቅድሚ ኩላቶም፣ እዞም ሰለስተ ሰባት እዚኣቶም ደኣመሰሉ፣ ሓደ ሙጃሂድ፣ ሓደ በዓል ዓልም፣ ሓደ ከዓ ሃፍታም ሰደቃ ለውፅእ። ኩሎም እዚኣቶም ሓዊ ጀሃነም ይኣትዉ። ነስኣል ላህ ኣልዓፍያ ወሰላማ። ንምንታይ? ሊኣኑ ንረቢ ኢሎም ኣይገበርዎን፣ ንነፍሶም ኢሎም እዮም ገይሮሞ። እዚታት ድማ ከምቲ ዝበልኩኹም ሊላሂ ተዓላ ኢልካ ክግበር ዝግባእ ንረቢ ስብሓነ ወተዓላ ቆጢዖሞ ኣጉዲሎሞ። ንረቢ ስብሓን ወተዓላ ዝተናኢሶሞ ማለት እዩ። ስለዚ እዚ እቲ ዓብይ ነገር ዘፍርሕ። ሰብ ተደኣ እክላስ ድሕር ዘይብሉ ኮይኑ እቲ ዓመሉ ፋስድ ኮይኑ ተርፍ። ንምፃእ ሕጂ ኣብ ሻህሪ ረመዳን። ሻህሪ ረመዳን ጾም ርያእ ወስምዓ ኣይኣትዎን እዩ። ርያእ ወስምዓ ክኣትዎ ኣይክእልን እዩ። ኣን ወዲ ሰብ ንበይኑ ከፍጥር ይኽእል ተሓቢኡ፣ ንበይኑ ሕማቕ ክገብር ይኽእል እዩ። ወላኪን ጸይሙ ክበሃል ከዓ ኣይክእልን እዩ። ስለዚ እታ ጾም ርያእ ወስምዓ ስለ ዘይብላ ጸምካ ሰብ ከም ጾምካ ክፈልጠካ ኣይክእልን እዩ። ለኣኑ ትኸብድኻ ማይ ኣለዎ ማይ የብሉን፣ በሊዕካ ኣይበላዕካን፣ ሰቲኻ ኣይሰተኻን፣ ምስ ሰበይትኻ ተጋሲስካ ኣይተኻሰስካን ክፈልጠካ ኣይክእልን እዩ። ሊዛሊክ መድሕ ስለ ዘይብላ ወላ ሰብ ክምጎሰካ ኣይክእልን እዩ፣ ወላ ብፅቡቅ ዝከረካ ወላ ብሕማቅ ዝከረካ ስለ ዘይክእል እዚ ነገር እዚ እቲ ፃማ ናቱ ብጀካ ረቢ ካልእ ክበካ ኣይክእልን ማለት እዩ። ሊዛሊክ ኢሎም ረብ الዓለሚን ኢሉ في الحديث القدسي الصوم لي وأنا أجزي به። በዚ ምክንያት እዚ እክላስ ስለ ዘለኣታ ንሰብ ክተርኢ ስለ ዘይትኽእል ከመይ ኢልካ ኣነ ጸይመ ኣለኹ ክትብል ኣይከውንን እዩ። ወላኪን ሰላ ሰብ ኣላሁ ኣክበር ኢሉ የንውሕ፣ ኣብ ስጁድ ኣብ ርኩዕ ከዓ ፅቡቅ ገይሩ ድማ የብዝሕ። ሕጂ ሰብ እንታይ ይብል? ማሻ ኣላህ፣ እዚ ክሰግድ ከሎ ሲ ማሻ ኣላህ ከምዚ ይብል ሰብ። እዚ ርያእ ይኣትዎ ወስምዓ ይኣትዎ፣ ካብ እክላስ ይባረር ማለት እዩ። ላኪን ጾም ከምዚ ዝብል የለን። ማሻ ኣላህ ፍላን ጾሙ ክበሃል ኣይክእልን እዩ። ሊዛሊክ ኣብ ሰለፍና ሳልሕ 40 ዓመት ሰብኣይ ይፀውም፣ ሰኑን ሓሙስን ሰበይቱ ይትፈልጥን። ብልዒ ጌራ ተኣሽሙ ጌራ ትህቦ፣ ሒዝዎ ከይዳ መንገዲ ሰደቃ ብድሕሪ መቕሪብ ይመፃ። ሕጂ ንሳ ከም ሰባ ይምሳሕ ኣሎ ይቆርስ ኣሎ እያ ትብል ዘላ። 40 ዓመት ተኸየሉ። ለኣን እዚ ስር በይነ ልዓብዲ ወረቢሂ ስለ ዝኾነ። ርኢኹም ክቡራት ሰማዕትና፣ الصوم لي وأنا أجزي به። እዚ ሓደ ካብቲ ዓብዪ ጥቕሚ ናይ ጾም ንረኽበሉ እዩ ኮይኑ ዝርከብ። ባረከላሁ ፊኩም ክቡራት ሰማዕትና። ንረቢ ስብሓነ ወተዓላ ንልምን ኢኽላስ ክህበና፣ ስድቅ ክህበና። نعوذ بالله من الرياء، نعوذ بالله من الشرك، نعوذ بالله من العجب. لذلك ሓደ ካብቲ ዱዓ ናይ ነቢ ዓለይሂ ሰላቱ ወሰላም፣ اللهم طهر قلبي من النفاق وعملي من الرياء وعيني من الخيانة። እዚ ዱዓ ነቢ ዓለይሂ ሰላቱ ወሰላም ነይሩ። ረቢ ስብሓነ ወተዓላ ኢኽላስ ይሃበና ወይሃብኩም። ኢኽላስ ዝተዋሃበ ሃፍቲ ተዋሂቡ ማለት እዩ። ኢኽላስ ዝተዋሃበ ሃፍቲ ተዋሂቡ። ወብደይ ኢኽላስ እመት መሓመድ ክትንሰር ኣይትኽእልን እያ፣ ክትዕወት ኣይትኽእልን እያ፣ ኣብ ፅቡቅ ክትበፅሕ ኣይትኽእልን እያ። ዘበት እዩ። ኢኽላስ ተደይሃልዩ ሊላሂ ተዓላ ተደይ ኮይና ኣይትኸውን። إن تنصروا الله ينصركم، إن تنصروا الله ينصركم። ሊላህ ክኸውን ኣለዎ። በዓል ሰላሐዲን ኣዩቢ፣ በዓል ኑረዲን ዙንኪ ክሰርሑ ከለዉ መዓልቲ ሊላሂ ተዓላ ኢሎም እዮም ሰሪሖሞ። ኑረዲን ዙንኪ፣ ያ ረብ፣ ኣነ ንነብሰይ ኢለ ይኮንኩን፣ ኣነ ያኒ ንህለኹ እዚ ሓመድ እዚ ኣብ ርእሰይ ይገብሮ፣ ኣነ ንነብሰይ ኢለ ወይ ተኣሽሙ ክገብር ኢለ ይኮንኩን፣ በጃኻ ኣንስረና፣ ኦ ክቡር ጎይታ ኣንስረና፣ ሊላሂ ተዓላ ንዓኣ ኢልካ ንዲን እስላም ኢልካ ኣንስረና ኢሉ ዱዓ ክገብር ከሎ ኑረዲን ዙንኪ ረቢ ስብሓነ ወተዓላ ኣንሲርዎም። ረቢ ስብሓነ ወተዓላ ይከኣሎ እዩ። ስለዚ እላበወኩም ወይ እላበዋ ነዛ ነብሰይ እዚኣ ኩሉ ስራሕና ክንሰርሖ ከለና ሊላሂ ተዓላ ክኸውን ኣለዎ፣ ንዕኡ ጥራይ። ቅንጣብ ሽርኪ ተላታ ሙሲባ እያ። ወኣብ መንጎ ርያ ድማ እንድሕር ኣትዩ ንስኻ ተቃወሞ፣ ስቕ ኢልካ ኣይትብሎ። እንዳሰገድካ ከለኻ ተመጺእካ ሸይጣን ፍላን ንርእየካ ኣሎ ኣጸብቕ ኣብላ ተይልካ፣ أعوذ بالله من الشيطان الرجيم በል። اللهم إنا نعوذ بك من أن نشرك بك ونحن نعلم ونستغفرك لما لا نعلم። እዚ ምሂሮምና ሰይድና መሓመድ ዓለይሂ ሰላቱ ሰላም ኣብ መንጎ እዛ ነፍሲ እዚኣ ድሕር ደኣኒ ሰብ ክበድሓ፣ ሰብ ከብላ እንድሕር ዘቢላ፣ ንስኻ ኣቋሪጽካ ኣዑዙ ቢላህ ትብል፣ ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣና ሙሐመደን ረሱሉላህ ትብል። ኩሉ እዚታት ድማ እንታይ እዩ ሰበቡሁ? ሰበቡሁ ጌና ልብኻ መሓባ ናይ ረበል ዓለሚን ኣይመልአን ኣሎ። ጌና ልብኻ እቲ ዓዘማ ናይ ክቡር ጎይታ ክንዲ ምንታይ ከም ምዃኑ ኣይመልአን ኣሎ። ወኢላ ተዝመልእ ሰብ ዋጋ ከም ዘይብሉ ምፈለጥካ ነርካ። ተዝመልእ እዚ ነገር። ስለዚ ነዚ ኣብ ልብና ዘሎ መሳሓ ሊላሂ ስብሓነ ወተዓላ ኢልና ክንፈትዎ፣ ሊላሂ ስብሓነ ወተዓላ ኢልና ክነኽብር የድልየና። እዚ ኸዓ ኣይመጽእን ኢላ ብልዓመል ሳልሕ። ኣልኢማን ብሉኻ የዚድ ወየንቁስ፣ የዚድ ወየንቁስ፣ የዚድ ብጣዓ ወየንቁሱ ብልዕስያን ንብለኩም። ክቡራት ሰማዕትና፣ ካብ ጉይ መዓል ክሳድ ምሓዝ ረቢ ኢኽላስ ይሃበና ወይሃብኩም። ኢንሻኣላህ ሎሚ ለይቲ ኣሪሕኩም ኣይትኺዱ፣ ብናዕበርዱ ኣለና ሊቃ ምስ መሻይኽና ኢንሻኣላህ ተዓላ። الله يتقبل منا ومنكم صالح الأعمال. الله تبارك وتعالى أعلم وأحكم. اللهم ارزقنا الإخلاص، اللهم ارزقنا الإخلاص، اللهم ارزقنا الإخلاص. آمين. اللهم صل وسلم وبارك وأنعم على نبينا محمد. والسلام عليكم ورحمة الله.